أبزوان زيم أبزوا قرن أفريقيا إثيوبيا صوماليا جبسي سجات زحدة دبلوماسيوي وترتات تتطوي متفنانن سفين اللوم ولكوات تفتيرو زلو زي مرقا باستفلاليو تنقطاتن رقوحيتاتن خجلت زخل انتخونم أورانا ببقسن نايز حجزر أزولغن تلب إثيوبيا حلوف بمخانيوم زي خبركم تخطاتلتي زنكالن زدسس مدبات حزلكم متسألخو كسام موداتا مساي كتسانون دحاتتكو أبزا چانال دما ناي وترو تخطاتلتن خدكونو سابسكرايب لايك بلوبار ناي دول ملكت كتوقو بخبري يعدمكم ጉዳይ ተጠቃምነት አፍደገ ባህርን አገልግሎት ወደብን ነታ በብዝሕ ህዝቢ ኣብ ሃገር አፍሪካም ኣብ ካልኣይ ደረጃ እትስራዕ ኢትዮጵያም ዓቢ አገዳስነት ስለዘለዎም ኣብ ዞባዊ ጉዳያት ቀርና አፍሪካም አዘራራቢ ኮይንሎም ኣብ ዝእዋን እዚ ኣብ ዞባ ቀርና አፍሪካም ኢትዮጵያ ሶማሊያ ግብፂ ጸጥታዊ ስጋት ዝሕደረ ዲፕሎማሲያዊ ወጥርታትን ጸጥታዊ ምትፍናንን ሰፊንሎም ወላኳት ተፈጢሩ ዘሎ ዘይምርጋ ብስተፈላልዩ ጠንቅታት ረዋሒታትን ክግለጽ ዝኽእል እንተኾነም ኣውራን መበገሲን ናይ ዝሕጅ ዝረአ ዘሎ ግን ጠለብ ኢትዮጵያም ኣዝዩ ገፊሕ ብምዃኑ እዩ እታ ሃገር በሰንክቲ እናወሰኸ ዝመጽእ ዘሎ ልዕሊ 120 ሚልዮን ዝግመት ብዝሒ ህዝባ ቁጠባን አገልግሎት ወደብ ጅቡቲ ስለ ዝኸበራን ተወሳኺ ኣፍ ደገ ባሕርን ወደብ ክትረክብ ላዕልን ታሕትን ክትብል ትረአያ ዘላም بفلاي قداماي ሚኒስተር አብይ አሕመድ ኢትዮጵያ አፍደገ ባህሪ ናይ ምውናን አገልግሎት ወደባት ናይ መርካብ ጥሙሕ ዘንጸባረቅ ክቦም ጽንሐ መግለጺታት ብፍላይን ነገለ ሃገራት ተዞባ አቢ ስጋት ኮይኑ ይዘሎም ወታደራዊ ማዕስከር ንምህናጽ ዘለዎ ጥሙሑን ህነተ ኩነታት ናብ ቀጥታዊ ጸጥታዊ ስጋት ከዓቢ ገይርወዩም ወደባት ኤርትራን ሶማሊያን ብወገን ሶማሊላንድ ካፕተን አብይ አሕመድ አይኑ ዘውደቀለን አፍደገም ባህርታቴን ወደብ ዓሰብ ንልዕሊ ሓደ ክፍለ ዘመን ንኢትዮጵያ ቀንዲ ንግዳዊ ኣፍደገ ባሕሪ ኮይኑ ዘገልገል ዝነበረም ወደብዩም ወደብ ባጻኻም ኣስታት 98 ሚታዊት ጠለባት ኤርትራ ዝኣትወልዱ ወደብዩም ኣብ 1998 ደቡባዊ ኩናት ምስተወልዐም ኢትዮጵያ ዳርጋ ንኹሉ ካብን ናብን ትገብሮ ዝነበረት ዓለም ለኻዊ ንግድታት ንጥፈታት በወደብ ጅቡቲኣም ክትግልገል ጸኒሓም ወደብ ጅቡቲ ዓመታዊ ካብ 5.8 ሚልዮን ቶን ንላዕሊ ደረቕ ጽዕነት ኣስታት 300,000 ኮንቴነራት የሰጋገር ክሳብ 1995 ኣብ ዝነበረ እዋን ልዕሊ 9 ሚታዊት ካብን ናብን ዓሰብ ዝኣቱን ዝወፅን ዝነበረ ንብረት ናይ ኢትዮጵያ መንባሩ ሰነዳት ይሕብሩ ብዘይካዚ ወደብ ባጽዕ ዝኣቱን ዝወፅን ዝነበረ ካብ 30 ክሳብ 40 ሚታዊት ንብረቱን ካብን ናብን ኢትዮጵያ ዝመጽእ ነይሩ ወደብ ዓሰብ ንኢትዮጵያ ናጻ ወደብ ኮይኑ ናይ ኢትዮጵያ ጨንፈር ጉምሩክ ዘለዎም ካብን ናብን ኢትዮጵያ ዝወፅን ዝኣቱን ንብረት ካብ ምቆጻር ጉምሩክ ኤርትራ ወጻይም ከም ዝነበረ ኣብ 1995 ዝወፅእ ጸብጻብ ዓለም ለኻዊ ማዕከን ገንዘብ ይጠቅስም ካልእ ኣብታ ወደባዊት ከተማ ዓሰብ ኢትዮጵያ ብዓብዩ ክትጥቀመሉ ዝነበረት መጻረይ ነዳዲ ነይሩ በመሰረት ኣብ 1993 ኣብ መንጎ ክልቴን ሃገራት ዝተበጽሐ ወግዓዊ ስምምዕ أتمتصاري ندادي بقطة كوربوريشن ندادي إثيوبيا زكايد كوينو كوصاي زيت يصاري ندادي بمصام ابتتكال يصاريو نبرم ኤርትራ ድማ ንዓ ዘልያ ندادي بسمع ካብትትካል ብብር ትገዝእ ነይራም በንጻሩ ኻናይ መጓዓዝያ ይኹን ናይ ወደብ አገልግሎት ካብ ኢትዮጵያ ብብር ትኽፈል ነይራም በሰንክቲን ኣስታት 20 ዓመታት ዝቐጸለ ኩናትን ግን አገልግሎት ወደብ ዓሰብ ከምቲ ዓለማዊ ባንክ ዝበሎም ካብ 1998 ጀሚሩ ዳርጋ ኣብቅየም ኢትዮጵያ ንወደብ ታጁራ በቀጥታ ንምምሕዳር አማራጺ ሐሳብ ከም ዘቕረበት ዘፍለጠ ሚኒስትር ጉዳያት ወጻኢ ጅቡቲ መሐሙድ አሊ ዩሱፍ እንተኾነ ግን ኢትዮጵያ መደበር ኃይል ባሕሪ ክትሃንጽ ከም ዘይትኽእል ይዝገልጽ ሚኒስትር ጉዳያት ወጻኢ ምስ ድምጽ አሜሪካ ዝገብሮ ቃለ መሕትት ጅቡቲ ነቲ ካብ ደቡብ ኢትዮጵያ 100 ኪሎ ሜትር ርሒቑ ዝርከብ ወደብ ታጁራ ክትጥቀመሉም ሐሳብ ከም ዘቕረበት ኣፍሊጥዩ እንተኾነ እዚ አማራጺ ኢትዮጵያ ኃይል ባሕሪ ክትሃንጽ ዘለዋ ድሌት ዘጠቓለል ኣይኮነን ኢትዮጵያ ድሌታታ ንምምላ እንተዋሕደ 10 ወደባት ከም ዘድልያም ሚኒስትር ጉዳያት ወጻኢ እንተፍለጠውን ካብ ሓቅን ክውነትን ዝርሕቕ አገላልጻ ብምዃኑ ንኽትቅበሎም ኣመና የጸግም ኢትዮጵያ ልዕሊ 100 ሚልዮን ህዝቢ ዘለዋ ዓባይ ሃገር ምዃናም ልዕሊ 3 ወይ 4 ወደባት የልያ ይብል እቲ ዝተሰምዐ አሊ ዩሱፍ ወሲኹም ጅቡቲ ኣብ መንጎ ኢትዮጵያን ሶማልን ዘሎ ሰናይ ዝምድናም ናብ ንቡር ክትመልስ ትደልያም
ኢትዮጵያም ካብ ሓደ ንላዕሊ መተሓላለፊ ክህልዋም ነቲ ወጥሪ ከቃለሉን ኩሉ ሰብ ክረጋጋእን ብምሕጋዝ እቲ ቀንዲ ነጥቢ ከነተኩር ይግባእ ይመስልን ይብል እቲ ሚኒስቴር እዚ ድማ ንዝሓለፉ ዓመታት ክንገብሮ ፀንሐና እዩ ኣብዞም መትከላት እዚኦም ክንሰርሕ ኣለና ይብል ኢትዮጵያ ንሕቶ ጅቡቲ ተቀበሉ ዲያ ይተቀበሉ ንጽር እኳ እንተዘይኮነም ነቲ ናይ ስምዕ ኣማራጺ ዘፍለጠ ሚኒስትር ጉዳያት ወጻኢ ጅቡቲ ዓሊ ዩሱፍ ካብ መራሕቲ ኢትዮጵያ ዝረኸቦ ምላሽ ኣወታዊ መንባሩ ከም ዝገለጸ ጸብጻባት የመላኽቱ ጅቡቲ ኣብ ቀርኒ ኣፍሪካ ዘሎ ወጥሪ ንምቅላል ኢትዮጵያ ንወደብ ታጁራ ብቐጥታ ከተመሓድሮ እትኽእል ኣማራጺ ሓሳብ ከም ዘቕረበት ምግላጽ ዝዝከር እዩ እቲ ጸብጻብ ዘጠቓለለም ሚኒስትር ጉዳያት ወጻኢ ሃገር ማሕሙድ ዓሊ ዩሱፍ ኢትዮጵያም ባህሪ መታን ክህልዋም ኢትዮጵያ ሓንቲ ካብ ወደባት ጅቡቲ ሙሉእ ብሙሉእ ከተመሓድር ዝብል ኣማራጺ ሓሳብ ኣቕሪብላሉ ኢሉ ፕሬዝደንት ሃገር ዑመር ጊለህ ነቲ ኣማራጺ እማመም ናብ ኢትዮጵያ ከም ዘቕረበን ኣተገባብሩ ብዝምልከት ዝርዝር ርእይቶ ካብ መሃብ ከም ዝተቆጠበን እቲ ሚኒስትር ጉዳያት ወጻኢ ገሊጹ ብመሰረት እቲ ጸብጻብ ኢትዮጵያ ምስቲ ዝቐረበ እማመ ዘራኽብ የብላን እንተኾነ ኣብ ሰሙን ኣብ ዝካየድ ዋዕላ ቻይናን ኣፍሪቃን ምስ ክልቲኦም መራሕቲ ብዛዕባ እቲ ኣማራጺ እማመም ንምዝታይ ዕድል ክህሉ ከም ዝኽእል እቲ ሚኒስተር ይገልጽ ኢትዮጵያም ሰበስልጣን ሶማል ካብ ናይ ምግጣም ዝርብ ክቆጠቡ ትላቦላ ፕሬዝደንት ሶማል ሐሰን ሼክ መሐሙድ ኢትዮጵያ መሬታት ሶማል መሓዛ ቀጽላ ኣላ ብምባል እዚ ኣገባብ ኣብ ዝቕጽሉ ኣዋርሕ ሕጋውን ዘይሕጋውን ማለት ይኽብል ገሊጹ እዩ እዚ ፕሬዝደንት ኢትዮጵያ ግዝኣታት ሶማል ሒዛ ኣላ ኢሉ ብምግላጽ እዚ ዘይተፈትሐ ጉዳይ እኳ እንተኾነ ሕጂ ግን ተወሳኺ ግዝኣታት ክትሕዝ ተሓልም ኣላ ክብሉን ተሰሚዑ እዩ ብተወሳኺ ሶማል ኢትዮጵያ ብሓይሊ ናብ ባሕሪ ክትበጽሕ ከም ፍቅድ ሓቢሩ ክብል ፑንትላንድ ጋሮዋ ኦንላይን ሚዲያም ጸብጺቡ እዩ ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ታየ ኣጽላስ ኣብ ወርሒ ነሓሰ 2024 ኣብ እዋናዊ ጉዳያት ከባቢ ሚድያታት ኣብ ዝሃቦ መግለጺ ገለ ወከልቲ ሶማልያ ነቲ ክፍተት ክጥቀሙሉ ይሰርሑለው ብምባል ብቐጥታ ንመን ክወቅስ ከም ዝደለየ ዘይንጹር መብርሂ ሂቡ እዩ ከምቲ ሚኒስትር ጉዳያት ወጻኢ ኣብቲ እዋን ኣብ ዝሃቦ መግለጺ ዘመልከቶም ዋላ እኳ ሰራዊት ኢትዮጵያ ሶማል ከም ሃገር ደው ክትብል ብዙሕ መስዋዕት እንተኸፈለም ገለ ወከልቲ መንግስቲ ሶማል ጸለመ ሰራዊት ማእከል መደረኦም ገይሮም ኣለው ክብል ቅሬቱም ኣስሚዑ ኢትዮጵያ ምስ ሶማልያ ዝነበራ ሰናይ ዝምድና ምስ ሶማሊላንድ ድሕሪ ምፍራማ ስም ኣፍደገ ባሕሪ ናብ ወጥሪ ተቐይሩ እዩ ካይሮን ሞቃዲሾን ዝተበጽሖ ወታደራዊ ስምዕ ሲዒቡም ግብጺ ኣብ ሶማልያ ኣጽዋርን ሰራዊትን ምውፋራም ኣብቲ ዞባ ዘሎ ወጥሪ ኣቃሊዕዎ እዩ ንሰራዊት ግብጺ ኣብ ሶማልያ ንምውፋር ዝተቃወመ ፍሉይ ልኡኽን ኣባል ቤት ምኽርን ናይቲ ፕሬዝደንት ዓብዱልረሺድ መሐመድ ኑር ጂላይ ካብ ስልጣኑ ከም ዝለቐቐም ቤት ጽሕፈት ፕሬዝደንት ሶማልያ ኣብ ዝወፅኦ መግለጺ ከሓቢሩ እዩ ሰራዊት ግብጺ ናብ ሶማልያ ንምእታው ዝቃወም መግለጺ ዝሃበም ኣባል ፓርላማም ደቡባዊ ምዕራብ ዓብዱልረሺድ መሐመድ ኑር ጂላይ ካብቲ ዘገልግለሉ ዝነበረ ፍሉይ ልኡኽ ጥዕናን ኣመጋግባን ከም ዝተኣለ ይንገር ምስ ኢትዮጵያ ግብጽን ሶማልን ዝዳወብ ደቡባዊ ምዕራብ በኣባላት ባይቶ ፌደራል ዝተኸተሙ ወታደራዊ ስምዕ ጉዳይ ኣባይ ናብ ሶማልያ ከምጽን ኣብ ቀርኒ ኣፍሪቃ ኩናት ክመጽእ ከም ዝኽእልን ክብሉ ተቃውሞም ኣስሚዖም እዮም ሶማልያም ንዞባ ደቡባዊ ምዕራብ ዝውክሉ 25 ኣባላት ባይቶ ኣብ ባይቶ ፌደራል ናጽነት ክሕደግ ሓቲታ ምህላዋን ጸብጻባት ማዕከናት ዜና ፑንትላንድ ይሕብሩ እዮም ቤት ጽሕፈት ፕሬዝደንት ሶማልያ ኣብቲ መግለጺ ኩሎም ዜጋታትን ሰበስልጣንን ኣብ ልዕሊ ድሕነትን ልኡላውነትን ህዝቢ ሶማል ሓደጋታት ከይፈጥሩ ድልዋት ክኾኑ ጸዊዖም እዮም ሚኒስትር ጉዳያት ወጻኢ ኢትዮጵያ ኣምባሳደር ታየ ኣጽቃስላስ ኣብ እዋናዊ ዞባዊ ጉዳያት ኣብ ዝሃብዎ መብርሂም ሶማልያ ምስቶም ኣብቲ ዞባ ሰላም ዘይደልዩ እትገብሮ ምንቅስቓስ ሸለል ክበሃል ከም ዘይክእል ብምዝኻር ኣብ ጣውላ ክፍትሑ ዝኽእሉ ነገራት ናብ ጎንፂ ክንኣቱ የገድዱና ኣለዉ ክብል ኣብ መግለጺኡ ኣብርሂ እዩ زخبركم تخطاتلتي نلو مزبلنا ومساندونا أبزودينا لنا مسانا سلتصنعكم بلبنا مسجن ببزلكمو سلام تمننا